سلام سلام مملأ عالمكم نمربات شيما سمرت كاتل زلهم كبرات تعذبتنا كما يتوعلوا نلومين عاقمي بكي يزولنا مدب حزنا قريبنا لنا كسفت سامي مدبنا مسانا تنحو بغبري يعدو سينما سمرت سمرت كابيزي رابيزي حينا للنار فلتت حبوز دستا سحاب سنيت رفتا نفسد النهار سينما سمرت كابتوم مملأ عالم تفتاونت كتري زخالو شكراً مستات حدا كوكا كولا مخون زكاة عيكونن ازي لومي مملأ عالم تزرقيحو دارقا بكبابي سلسة ربعي كابزبا عالم زدلب شكرا ومستا ابشحين شمونتا ميتين تيسعان كلتان عامة مهرات استرخبا خمزو خونو يزحبر كوكا كولا بأسا غريغس كاندلر استبهالو الكسب اب اتلانتا جورجيا حورات منكسات امريكا استمازا كوينو ابزي اوان اب تحتيو كبابي 86 شح ساراتنيات قوتيرو زاسرح زلو تكال مخاني زنقر زي عامتاوي لعلي 37 بليون دولار اتاو زلو تكال كال اوتشي كوراوان مستات تفتاون عبلالين كغبرو زخاله مخنيات نصر كواتا زيكونه تي امو عويتات دسلو باجتن زلو استفلي طعمن كم زكونه بزحات عماولنا تكالي زاربو ازي كاب قصلتات كوكان كولا استبهال ناتسن استراح كوكا كولا كساب لومي علتنا اسرارحو بزملكت بمستير كتعازي تغير زلو كمزي بمخان دما بزحات كامبانيتات نتفريات مدغام بزح فتنات كم زغبرون ግን ከአቅዕወቱ ከምዚ ቃሉ ይሕበር እዚ እዋን እቲ መስራቲ ናይቲ ትካል ብዝሃቦ ፍቃድ መሰረት ኣመላ ዓለም ከም ፔፕሲ አርሲ ኮላ አፍሪ ኮላ ፖስቶቦን ኢንካ ኮላ ኮላሪል ከምኡን ካቫን ኮላ ዝተባሃሉ መስተታት ክፈርዩ ኢሎም ከም ዘለዉ ይንገር እዚ ኣብ ልዕሊ 200 ሃገራት ዝሽየጥ ኮካ ኮላ መዓልታዊ ከባቢ 1.8 ቢልዮን ብዝሕ ዘለዎ ጠራሙዝ አፍሪዩ ናብ ተጠቀምቲ ከም ዝልእኽ ይሕበር ህዝቢ ዓለም ምስ ዓውዲ ሕክምናን ጥዕናን ዘለዎ ምትእስሳርን ዝነብሮ ደረጃ ንቕሓት ኣብ ቀረባ ግዜ ክውስኽ ድሕሪ ምጅማሩ ግን ቁጥሪ ብርክት ዝበለ ተጠቃሚ ኮካ ኮላ ነቲ ሽኮራዊ መስተ ክገድፎን ናብ ካልእ ኣማራፅታት ከኣቱን ይዝረአ ዘሎ ብፍላይ ካብቲ ዝህልዎ ልዑል መጠን ሽኮር ዝተበገሰ ንብዙሓት ንምኽሳዕን ንሕማም ልብን ምኽንያት ክኾን ብምጅማሩ እቲ ካምፓኒ መጠናዊ ክሳራታት ከጋጥሞ ይተረኣዩ ዘሎ ንሎሚ ብዛዕባ ኣብዚ ኮካ ኮላ ተጠላብነቱ ቀኒሱሉ ዘሎ እዋን ኮካ ኮላ ከም ማይ ትሰትዮ ሃገር ዝደስስ ትሕዝቶ ሒዝናልኩም ቀሪብና ኣለና ሰናይ ምክስታል ትካል መፍረሽ ኮራዊ መስተ ዝኾነ ኮካ ኮላ በቶም ህቡባት ሰባት ዓለምና ዝገብሮ መዋዕዊዒታት ሰማይ ክስቀል ገይርዎ እኳ እንተኾነ ኣብ ዝሓለፈ እዋን ኣብ መስኮት ቴሌቪዥን ብፕሮፌሽናል ተጻዋታይ ኩዕሶ እግሪ ክርስቲያኖ ሮናልዶ ዝተሰጉምቲ ግን ልዑል ክሳራ ክገጥሞ ከም ዘገደዶ እዩ ዝሕበር ዝሓለፈ ወርሒ ሰነ እቲ ተጻዋታይ ነተን ኣብ ቅድሚኡ ዝነበራ ጠራሙዝ ኮካ ኮላ ድሕሪ መላዩ እቲ ትካል ከባቢ 4 ቢልዮን ዶላር ክሳራ ከም ዘጋጠሞ እዩ ኣብቲ እዋን ተሓቢሩ ምስ መኽሳት ለበዳ ኮሮና ቫይረስ ህዝቢ ዓለም ኣብ ገዛ ድሕሪ ምውሻቡ ኣብ ጥዕናን ስፖርታዊ ምንቅስቓስን ልዑል ተገዳስነት ከርኢ ከም ዝጀመረ ይርስዓን ካብቲ ሰዓት ጀሚሩ ድማ ሽኮራዊ ትሕዝቶ ዘለዎም መግብታትን መስተታትን ከምኡውን ንሕማም ካብ ዘቃልዑ ልምድታት ክርሕቕን ክቁጠብን ይጀሚሩ ሓደ ካብቶም ተጠላብነቱ ዝቐነሰ ፍርያት ድማ ኮካ ኮላ ምንባሩ እዩ ዝግለጽ ብመላእ ህዝቢ ዓለም ከምኡውን በቶም ንነገራት ብደቂቕ ዝከታተሉ ስነ ፍልጠኛታት ብዝተገብረሉ መጽናዕቲ ኮካ ኮላ ንጥዕና ጎዳኢ ከም ዝኾነ ይትደምዲሙ ብድሕርዚ ኣፍረይቲ ናይቲ መስተ ንዝመጾም መጎተ ክምልሱን ኮካ ኮላ ጉድኣት ከም ዘይብሉን ከምኑ ነዊሖም ተሸጊሮም ከምዚ ኢሉ እንከሎ ግን ህዝቢ ሓንቲ ካብ ሃገራት ዓለም ንኮካ ኮላ ዘለዎም ፍቕሪ ወይ ህርፋን ካብ ልክዕ ብምሕላፉ ኣብታ ሃገር መተካእታማይ ኮይኑ ከም ዘሎ እዩ ዝሕበር እቶም ኣሕዛብ ነቲ ሽኮራዊ መስተ ካብ ዘለዎም ፍቕሪ ዝተላዕለ ዳርጋ ናብ ፈጣሪኦም ጸሎቱን ከም ዘዕርጉ ኮካ ኮላ ከም ቅዱስን ከም ፈውስን ሕማም ሽኮርያን ከም ዝርይዎን ክፍለጥ ተኻይሉ ኣሎ እዛን ሎሚ ከም ዛዕባ ኣልዒልና ንዛረበላ ኮካ ኮላ ዝተወለፈት ሃገር ኣብ ዓለም እቲ ዝዓበየ ፒራሚድ 69 ዝተፈላለዩ ቋንቋታት ከምኡውን ዝበዝሓ ታክስታት ትውንን ሃገረ ሜክሲኮ ምዃና እዩ ዝሕበር ኣብታ ሃገር ምስ ኮካ ኮላ ብዝተተሓሓዘ ዝተገብረ መጽናዕትታት ከም ዝሕብሮ ነፍሲ ወከፍ ዜጋ ዓመታዊ ከባቢ 700 ጠራሙዝ ኮካ ኮላ ከም ዝሰትዩ ክፍለጥ ተኻይሉ ዘሎ እቲ ቁጥሪ ምስ ዝተረፈ ህዝቢ ዓለም ክነጻጽር እንከሎ ዓዲ ዕጥፊ ዝዓቢ ብምዃኑ ድማ እታ ሃገር ኣብ ዝርዝር ሓደገኛ ወልፊ ኮካ ኮላ ዘለዎን ሃገራት ብመሪሕነት ክስራዕ ኣገዲድዋ ይርከብ ኣብታ ሃገር እቲ ብብዝሒ ዝሃለኽ ኮካ ኮላ ጥራይ ዘይኮነ ዘተሓስብ ኣበይ ናይ ክልል ዕድመ ዝርከቡ ዜጋታቱን ክሰትይዎ ይረኣዩ ዓብዪ ሻቕሎት ካብ ዝፈጠሩ ሓደ ዛዕባታት ኮይኑ እዩ ዘሎ ኣብ ሜክሲኮ ኣብ ጅሮሎ ዝንቀሳቐሱ ህጻናቱን ከይተረፉ ነቲ ሽኮራዊ መስተ ከም መተካእታ ጸባ ክወስድዎ ብምጅማሮም ዝያራ ተሓሳቢ ኮይኑ እዩ ዝቕጽል ዘሎ ሓደ ልቢ ዘይቆፀረ ቆልዓ ኮካ ኮላ ምስታይ ምስ ተልምዶ ድማ ነቲ ብቆልዑ ተፈታዊ ዝኾነ መስተ ልዕሊ ማይ ክሰትዮ ዘሎ ተኽእሎ ልዑል ምዃኑ ኣብ ዓውዲ ሕክምና ዝነጥፉ ኪላሃት ይገልጹ ኣብዚ እቲ ኣገራሚ ዝገብሮ ነጥቢ ድማ ወለዲ እቶም ቆልዑ ነዚ ልምዲ እዚ ሒዞም ከዓብዩ ዝደፋፉ ብምዃኖም ኣተሓሳቢ ገይርዎ ከም ዘሎ እዩ ዝዝረብ ብተወሳኺ ሜክሲካውያን ንዝሓመመ ሰብ ኮካ ኮላ ከም ፈውሲ ብምሃብ ክፍውስዎ ዝፍትኑ ከም ዝኾነ ሕማም ሽኮር ዘለዎ ሰብ ብተመሳሳሊ ኮካ ኮላ ክሰቲ ምኽሪ ከም ዝውሃቦን እዩ ዝንገር ብዙሓት ኣብቲ መጽናዕቲ ካብ ዝተሳተፉ ሜክሲካውያን እቲ መስተ ዝኾነ ሕማም ናይ ምፍዋስ ዓቕሚ ኣለዎ ኢሎም ከም ዝኣምኑ እዮም ዝሕብሩ
ቁጥሮም ብርክት ዝበሉ ዜጋታት እታ ሃገር ልዕሊ ዓቐን ኮካኮላ ብምስታዮም ንሕማም ሽኮርያ ከም ዝተቃልዑ ገለገለ ጽሑፋት ዝገልጹ እኳ ተኾኑ ወዲ እታ ሃገር ዝኾነ ዜጋ ግን ነቲ ሓቂ ክቕበሎ ከም ዘይደሊ ዝግለጽ። ኣብ ዝተወሰኑ ዓድታት ናይቲ ሃገር እዞም ህዝቢ ኮካኮላ ንሃይማኖታውን ባህላውን በዓላት ከም ዝጥቀሙሉን ኣብ ልዕሊኡ ኮይኖም ጸሎቶም ከም ዘዕርጉ እውን ተፈሊጡ ኣሎ። እዚ ኣገራሚ ዝኾነ ባህሊ እዞም ሕብረተሰብ ብኸመይ መገዲ ዘለዎም ኣተሓሳስባ ክቕየር ከም ዝኽእል ሕቶ ብዙሓት ተመራመርቲ ኮይኑ እዩ ዝቕጽል ዘሎ። ገለገለ ውልቀ ሰባት ኮካኮላ ቅዱስ መስተ ከም ዝኾነን መንፈስካ ሕዲሱ ህይወት ክትመልስ ዝገብር ዝበለጸ መስተ ከም ዝኾነን እዮም ዝዛረቡ። እዞም ህዝቢ ብኸመይ ኣገባብ ናብዚ ጥርዚ ወልፊ ክበጽሑ ክኢሎም ዝብል ሕቶ ዝተፈላለየ መልሲ ክቐርብ ዝኽእል እኳ ተኾነ እቲ ቀንዲ ግን ገንዘባዊ ጸገማት ከም ዝኾነ እዩ ተፈሊጡ ዘሎ። ልዕሊ ካልእ ህዝብታት ዓለም ኮካኮላ ምህላኽ ምርጫ ህዝቢ ሜክሲኮ ከም ዘይነበረ ድሒሮም ኣብ ዝተገብሩ መጽናዕትታት እውን ተመላኺቱ እዩ። ኣብ ዝተወሰነ ግዜ ትካል መፍረሺ ሽኮር መስተ ኮካኮላ ዝደለቦ ቁጠባዊ ሓይሊ ተጠቒሙ ንፖለቲካዊ ኩነታት እታ ሃገር ክዝውሮ ድሕሪ ምጅማሩ ምስ ሰበስልጣናት ስምምዕ ብምግባር ከም ዝተፈራረመ እዩ ዝግለጽ። ፕሬዚደንት ሃገር ነበር ቪሰንተ ፎክስ ቅድሚ ኣብ ምርጫ ምዕዋቱ ነቲ ካምፓኒ ናብታ ሃገር ከኣቱ ድሕሪ ምግባሩ ድማ እቲ ጸገም ክኽሰት ከም ዝኻእል ይንገር። እቲ ፕሬዚደንት ኣብ ምውዳር ፖለቲካዊ ምርጫ እንከሎ ምስቲ ካምፓኒ ስምምዕ ብምግባር ኣብ ስልጣን ክመጽእ ሕቡእ ዝኾነ ምንቅስቓሳቱ ጀመረ። ብሓገዝ ናይቲ ካምፓኒ ናብ ስልጣን ምስ መጸ ድማ ፍረጻማት ካምፓኒ ክመልስ ላዕልን ታሕትን ክብል ጀመረ። ካብቲ ግዜ ጀሚሩ ድማ ህዝቢ እታ ሃገር ኣብ ጸገም ክወድቕን ልዕሊ ማይን ካልእ መሰረታዊ ጠለባትን ቅላ ክመርጽ ዓብዪ ኣስተዋጽኦ ገበረ። ኣብ ኣከባብያዊ መጽናዕትታት ዝነጥፍ ስቲቨን ሊ ዝተባህለ ተመራማሪ ሓንቲ ፍርቂ ሊትሮ ኮካኮላ ንምፍራይ 2 ልዕሊዩን ሊትሮ ዝሃልኽ እዩ ገሊጹ። በዚ ይኹን በቲ ግን እቲ ጥዕና ከም ዘይህብ ዝተመስከረሉ ኮካኮላ ንምፍራይ ልዑል ቁፅሪ ዘለዎ ሊትሮታት ማይ ካብ ህዝቢ ዝጥቀመሉ ከባቢታት ክውሰድን ኣብ መስርሕ ሚልዮናት ጠራሙዝ ኮካኮላ ክውዕልን ጀሚሩ። ዝተበገሰ ከይኮነ ኣይተርፍን ድማ ኣብ ዝተፈላለዩ ከባቢታት ሃገር ኮካኮላ ካብ ጽሩይ ማይ ንላዕሊ ዝሓስረሉ ኩነታት ክፍጠር ዘኽኣለ። ኣብ ገዛእ መሬቱ ጽሩይ ማይ ክሰቲ ብዘይምኽኣሉ ድማ ናብ ካልእ ኣማራጺታት ክጓየ ከም ዝተገደደ እዩ ዝንገር። ብዙሓት ከባቢታት እታ ከም መሰረታዊት ነገር ትውሰድ ጽሬት ማይ ነዛ ጉረሮኦም ክስእኑ ድሕሪ ምጅመሮም ግን ኣብ ቤቶምን ንኣሽቶምን ኣብ ኮካኮላ ክዕቀቡ ግዜ ከም ዘይወሰዱ ይሕበር። ኣብዚ ብብዙሓት ከም ሕቶ ዝለዓል ነጥቢ ተሃልዩ ኣብታ ሃገር ናይ ብሓቂ ሕፅረት ማይ ስለ ዘሎ ድዩ እቲ ህዝቢ ኮካኮላ ክስተ ዝግደድ ዝብል እዩ። እሱ ድማ እቲ ካምፓኒ ነቲ ሃብቲ ህዝቢ ዝኾነ ማይ ብምጥቃም ግዛኣታቱ ከስፋሕፍሕን ኣታዊታቱ ክብ ከብልን ብምጅማሩ ሜክሲካውያን ኮካኮላ ክመርጹ ምግዳዶም እዩ ዝንገር። እቲ ካምፓኒ ሓንሳብ ማሕበር መንግስቲ ድሕሪ መሓዙን ምቁፅጻሩን ንረብሓ እምበር ንጥዕና ህዝቢ እታ ሃገር ክሓስብ ዝግደደሉ መገዲ ከቶ ኣይነበረን። መንግስቲ እታ ሃገር ሓንሳብ ነቲ ህዝቢ ኣሕሊፉ ድሕሪ ምሃቡ ናይ ደገ ካምፓኒ መጺኡ ብዛዕባ ህላውነት እቲ ህዝቢ ዝሓስበሉ ዝኾነ መገዲ ብዘይምህላው ድማ ክሳብ ሎሚ እቲ ሽጣራ መስመሩ ሓልዩ ይቕጽል ከም ዘሎ እዩ ዝንገር። ኮላ ብዝገብሮ ዓብዪ ባጀት ዝስለዓሎም መወዓውዒታት ኣብ ቅድሚት ዝስራዕ ብምዃኑ ድማ ነቲ ብዙሕ ትምህርቲ ዘይብሉ ህዝቢ ሜክሲኮ ክሳብ ሎሚ ክጻወተሉን ምስ እምነት ብምትሓዝ ነዊሕ ዓመት ምስቶም ህዝቢ ክጸንሕ ከም ዝተጣበበሉን እዩ ዝዝረብ። እታ ሃገር ብሕማም ሽኮር ዝስዕብ ሞት ኣብ ቅድሚት ዝስራዕ ኮይኑ እንዳሃለወ እቶም ብዙሓት ኣባላት ስድራ ቤቶም ዝሰኣኑ ህዝቢ ሜክሲኮ ግን ክሳብ ሕጂ ክስወጦም ከም ዘይከኣለ እዩ ዝንገር። መንግስቲ ክሳብ ሎሚ ህዝቡ ንምድሓን ዝወሰዶ ስጉምቲ መጠናዊ ተኾነ ሜክሲካውያን ግን ከዓለም ቀዳሞት ሃለኽቲ ኮካኮላ ካብ ምዃን ክናገፉ ኣይከኣሉን ዘለዉ። ክኢላታት ህዝቢ እታ ሃገር ክነቅሕን ካብቲ ቀጥ ኣቢሉ ናብ መገዲ ሞት ዝወስደካ ወልፊ ኮካኮላ ክቁጠቡን ቀጻልነት ወለዶም ከረጋግጹን እዋኑ ከም ዝኾነ እዮም ዝመኽሩ። መንግስቲ እታ ሃገር እውን ልዑል ባጀት ሰሊዑ ጎስጓሳት ክገብር ክሳብ ርሑቕ ከባቢታት ዝግበር ዝርግሐ ኮካ መጠኑ ዝሓለወ ክገብሮን ቀረብ ጽሩይ ማይ ዘይብሎም ድማ ቁልሕ ክብሎምን የተሓስቡ። ካብዚ ወጻኢ እቲ ዘሎ ኩነታት ብከምዚ ዘለዎን ካብዚ ንላዕልን ተቐፂሉ ግን ህዝቢ ሜክሲኮ ኣብ ሓፂር እዋን ካብ ሚልዮናት ናብ ኣሽሓት ክወርድ ከም ዝኽእል የጠንቅቑ። እቲ ንስልጣን ክብል ህዝቢ ኣብ ሓደጋ ዘእተወ መንግስትን ኣመራርሑን ድማ ንህዝቦም ይቕሬታ ክሓቱን ጌጋ መገዲ ከም ዝነበረ ንምርዳእ ክጽዕሩን ግዜኡ ከም ዝኾነ እቶም ምሁራት የገንዝቡ። ኣብታ ሃገር ብዘይሕጋዊ ምስጋር ዕፀፋርስን ገበናት ቅትለትን ዝጠፍእ ቁፅሪ ሰብ ከይኣክል ብወልፊ ኮካኮላ ዝሃለቕ ቁፅሪ ይውስኽ ምህላው ኣዝዩ ኣሻቐሊ ኮይኑ ከም ዘሎ እዩ ዝሕበር። ዝኸበርኩም ተኸታተልቲ መደባት ሲኒማ ሰመረ ንሎሚ ዝበልናዮ መደብ እዚ እዩ ነይሩ። ዓጊብኩም ተዘናጊዕኩም ተማሂርኩም ክትኮኑ ሰብ ሙሉእ ተስፋ ኢና። ኣብዚ ቻናል ክቐርበልኩም ትደልይዎ መደባት ኣብ ናይ ኮመንት ቦታ ክትጽሕፉልናን ሳብስክራይብ፣ ሼር፣ ኮመንት ብምግባር ቤተሰብ ክትኮኑን ብኽብሪ እንዳዓደምና ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላምን ጥዕናን ንኹልና።